ትረኻ ብድወት። መስትያት ወለዶታት ክፈልጥዎ ዝግባእ ታሪኻዊ ጉድ። ሓቀኛ ዛንታ። ጸሓፊ ካሳሁን ወልደጊዮርጊስ። ዘንታዊ ሰለሙን ገብሩ። ታሽዓይ ክፋል። መስትያት። ፔርሙዳ ካብ ዝኣቱ ሎም መዓልቲ ሓደ ወርሒ ገይረ ኣለኹ። ደጊም ሓደ ደስ ዘብል ናይ ሕሶት ፖለቲካዊ ስርዒት ብምፍጣር ከሐጉሶም ከም ዘለኒ ድማ ወሰንኩ። ኣነ እውን ዝኾንኩ ክሳዕ ዝኸውን ከዕርፍ ኣለኒ። ንሳቶም እውን ደስ ይብሎም። ስለዚ ሓደ ክመስል ዝኽእል ታሪኽ ክሓስብ ጀመርኩ። ሓሲበ ወዲኤ ንውቃው ገለጽኩሉ። ውቃውን ሞራልን ብውሳነይ ተሓጒሶም ፍሽኽታ ብፍሽኽታ ክኾኑ ተዓዘብኩ። ዓብዪ ዓወት እውን ስለ ዝኾነ እዩ ዝመስለኒ። ሻሂ፣ ሽጋራ፣ መግቢ ብበዝሒ ኣቕረቡለይ። ሽሕ እኳ ኩሉ እቲ ዝቐርበለይ ንእሱር ተባሂሉ ካብ ቤተሰብ ዝመጽእ ኣስቤዛ እንተኾነ፣ ኣብዚ ሓደ ነገር እንተይገለጽኩ ክሓልፍ ግን ኣይክእልን። ኩሎም መርመርቲ ንናይ ፔርሙዳ እሱራት ተባሂሉ ካብ ዝመጽእ ኣስቤዛ እዮም ዝቕበሉ። ዝኾነ ክኸውን ግን ካቴና ካብ ኢደይ ኣየውጽኡለይን። ንምርመራ ኣብ ቢሮኦም ኮፍ ምስ በልኩ ጥራሕ ይፈትሑለይ። ምእንቲ ነጻነት ክስምዐኒ ተባሂሉ እያ እዪ። ድሕሪ ናተይ ፍቓደኝነት እዩ ውቃው ናብ ካልእ ምርመራ ተቐይሩ ናተይ ነገር። ሞራል፣ እዚ ናይ መርማሪየይ ተወሳኺ ስም እዩ፣ ተረኪብዎ ኣሎ። ሕዚ ኣነ ናይ እምነት ቃለይን ሓፈሻዊ ህወሓታዊ ስርዒተይን ዘርዚረ ክጽሕፍ ወይ እውን ክዛረብ ተዳልየ ኣለኹ። ፓኬት ኒያላ ሽጋራ ምስ ላይተሩ ተውሃበኒ። ኣብ ጎኑ ንካሳሁን ወልደጊዮርጊስ ዝብል ጽሑፍ ድማ ኣለዎ። ካብ ስድራይ ዝተለኣኸለይ ናይ ባዕለይ ሽጋራ እዩ። ገንዘበይ። ሕዚ ግን ከም ህያብ እዩ ተዋሂቡኒ። ውዑይ ሻሂ ካብ ፔርሙዝ ተቐዲሑ ድማ ኣብ ቅድመይ ተቐሚጡ። ባንን ጸብሕን እውን ከምኡ። ነቲ ዝቐረበለይ ሓደ ብሓደ ምስ ተመገብኩ፣ ቃለይ ንምሃብ ተዳለኹ። ሽጋራይ ሒዘ። ነቲ ብልዑል ጥንቃቐ ዘዳለኽዎ ናይ ሕሶት ታሪኽ ሓደ ብሓደ ምዝርዛር ጀሚረ። ንሱ እውን ደኒኑ ኣብታ ወረቐቱ ተተኺሉ ነተን ኣነ ዝብለን ቃላት እናቖለበ ይጽሕፍ እዩ ዘሎ። ኣነ ንዝሃብክዎ ቃል ብዘይ ሓንቲ ዕንቅፋት እናተቐበለን እናጸሓፈን ንኣርባዕተ መዓልታት መመላእታ ጸሓፈ። ዘይነበሮ ትዕግስቲ ካበይ ከም ዘምጽኦ እንድዒ። ኣብ መወዳእታ ግን፣ "ላዕለዋይ ኣካልካ መን ከም ዝኾነ ግለጽ" በለኒ ብሓውሲ ግርምታ። "ላዕለዋይ ኣካለይን ርክበይን ብቐጥታ ምስ በረኻ እዩ" በልክዎ። ኣነ እውን ብሓውሲ ርግጸኝነት። ንሱ ግን ኣይተቐበሎን። ገጹ ኣሳሲሩ ርእሱ ነቕነቐ። "ኣይኮነን" በለኒ። ለካ ነቲ ንሳቶም ዝፈጠርዎ ናይ ሕሶት ህወሓታዊ ስርዒት ከም መተኣሳሰሪ ገይሮም ክጥቀሙሉ ዝሓሰብዎ ላዕለዋይ ኣካል ቀሪቦምለይ ኣለዉ። ነቲ ንዓይ ዝቐረቡለይ ላዕለዋይ ኣካል እውን ምስ ላዕለዎት ሰበ ስልጣን ተጋሩ ብምትእስሳር ክግንድስዎ ዝደለዩ ትግራዋይ ስለ ዘሎ እዩ። ነቲ ንሳቶም ዝገብርዎ ዘርኣዊ ስራሕ ንሕና ምኽንያት ንኸውን ኣለና ማለት ድማ እዩ። ከምቲ ስውአ ንስያ ብጡጠን ዝብልዎ ወለድና። ኣነ እቲ ዝሓሰብዎ ሽጣራ ኣብ ውሽጢ ሰከንድታት ተረዲኡኒ ኣሎ። ዝፈለጥኩ ምዃነይ ከይፈልጡኒ ግን ብርቱዕ ጥንቃቐ ክገብር ኣለኒ። በዓል ሞራልን ውቃውን። ቀዳማይ ደረጃ። ኣብ ታሪኽ ሃገርና ተራእዩ ዘይፈልጥ ዘርኣዊ ገበን ደይ መደይ ኢሎም ይፍጽሙ ከም ዘለዉ ልቦም ስለ ዝፈልጥ፣ ውሽጦም ብገበነኛነት ሞሽሚሹ ኣሎ። እቲ ካልኣይ ድማ፣ ነቲ ኩሉ ምሁርን ዘይምሁርን ኣብ ትሕቲ ጫምኦም ረጊጾም፣ ብሎጂክ ዘይኮነ ብጭካነ እሺ እናበሉ ዘፈርሙ ዘለዉ መሃይማን እውን ስለ ዝኾኑ፣ ብታሕተዋይነት ስምዒት ዝተወጠሩ ስለ ዝኾኑ እዩ። ብምቕጻል፣ እቲ ኣውራ ነገር፣ ሎሚ ኣብ ኣእዳዎም ንዘለዉ ጽዋራት፣ ስልጣንን ገንዘብን ተጠቒሞም ዝደለይዎ እንተገበሩ እውን፣ ብዛዕባ ጽባሕ ርግጸኛታት ዘይኮኑ ሰብ ርቡሽ ኣእምሮ እዮም። ከምኡ ከም ዝኾኑ ዝሕብሩ ምልክታት ድማ ኣብ ልዕሊኦም ይረኣዩ። ስለዚ፣ እንተወሓደ ካብ ስጋዊ ስቓይ ንምድሓን ካብኣቶም ዝነኣስካ መሲልካ ምቕራብ ግድን ይኸውን። ስለዚ እምበኣር፣ ኣብቲ ንላዕለዋይ ኣካለይ ብዝምልከት ኣዋጣጥ፣ ኣነ የመን ኣትሒተን ለስሊሰን ኣቀባጢረን ብምቕራበይ፣ ላዕለዋይ ኣካል በቲ ንሳቶም ዝደለይዎ እንተይኮነስ ብኻልእ መንገዲ ቀየርክዎም። ንዕኡ እውን እንተኾነ፣ እቶም ንዓይ ላዕለዋይ ኣካሎም ገይሮም ዝጠቆሙኒ ሰባት ንዕኡ እውን ምሳይ ኣተሓሒዞም ዝጠቆምዎ ምዃኖም ሞራል ባዕሉ ስለ ዝነገረኒ፣ እዚ ጉዳይ ተረዲኡኒ ኣሎ። ኣነ መን ከም ዝጠቆመኒ ግን ገና ኣይፈለጥኩን ዘለኹ። ምርመራይ ወዲኤ። ተመስገን በልኩ ብውሽጠይ። ሓደ ሓደ ግዜ እናጸውዑ ነቶም ዘርጠብጠብ ዝበሉ ተመርመርቶም ኣብ ትሕተይ ንኽቕበል እንክሓቱኒ ግን፣ እቲ ዝነደቕክዎ ብምሉኡ ይፈርሰኒ። እቲ ዝነገርክዎም ብምሉእ ሕሶት ስለ ዝኾነ ድማ፣ ሓንቲ ሓረግ እንተተመዚዛ፣ ኩሉ ደዃዕዃዕ ኢሉ እዩ ዝፈርስ። ይኹን እምበር፣ ከምኡ ምዃኑ ንዓኣቶም ጽቡቕ ስለ ዘይነበረ፣ ከምስሉ ክብሉ ንዓይ እናጸፍዑን እናጸረፉን ቀልጢፎም እዮም ዝጥግንዎም። ምርመራኻ ወዲእኻ ምስ መርማሪኻ ተኣማሚንካን ተጨባቢጥካን ምፍልላይ ዳርጋ ፍርቂ ፍትሒ እዩ። ኣብቲ እዋን እቲ ብዘይወዓልካዮ ሓጢኣት ምፍራምካ ኣይኮነን ዘሕስበካ። ንሱ ከይትሓስብ እማ፣ ካብ ሰብነት ኣዝዩ ብዝወረደ ባርባራዊ ጭካነ ስለ ዘሳቕዩኻ፣ ሰብኣውነትን ዜግነትን ዝበሃሉ ነገራት ካብ ሓንጎልካ ጠቕሊልካ ኣውጺእካዮም ኢኻ። ትጽቢትካ ሞት ጥራሕ እዩ። ሕዚ ድማ ኣብ ጥቓ ሞት ኢኻ ዘለኻ። ክሳብ ቀቲሎምኻ ዘለኣለማዊ ዕረፍቲ እትረክብ፣ ግዜያዊ ዕረፍቲ ምርካብ ኣድላዪ እዩ። እዚ ኣብ ውሽጢ ገሃነም እናሃለኻ እትረኽቦ ፍትሒ ስለ ዝኾነ ምቁር እዩ። ምቁር ፍትሒ። ኣብ ዓለም ብዘይወዓልካዮ ገበን ተኸሲስካ ብዘይዛሪ ጭካነ ክትቅጥቀጥ እዩ እቲ ዝኸፍአ። ድሕሪ ቀትሪ እዩ። ምርመራይ ካብ ዝውድእ ሎሚ ንፈለማ ግዘ ተጸዊዐ። ወዮ ምርመራይ ወዲኤ ፈሪመ ዘረጋገጽኩ ስለ ዝኾንኩስ፣ እቲ መጸዋዕታ ደጊም ናብ ማእከላዊ ምርመራ ድርጅት ከውስደኒ ይኸውን ኢለ ተሓጎስኩ። ኣብ ቢሮ ምስ ኣተኹ፣ ሞራል ነተን ተሸፊነን ዝነበራ ኣዒንተይ ቀልዐለይ እሞ፣ ድሕሪ ቁሩብ ዕምትምት ንኸባቢየይ ከስተውዕል ጀመርኩ። ሓደ ሰብ ፊት ንፊተይ ተቐሚጡ ዓይኒ ዓይነይ ይጥምተኒ ኣሎ። ኣነ እውን ድሕሪ ቁሩብ ግዘ ነቲ ሰብ ኣለለኽዎ። እንትርፊ ቁሩብ ምዕባሩ ብዙሕ ኣይተለወጠን። ንሱ እውን መዓልቲ ፈሪስዎስ ከማና ተኣሲሩ ብፍርሒ ጩቕሙጥሙጥ እናበለ ብምርኣየይ ኣዝየ ተገረምኩ። ከመይሲ፣ ቅድሚ 5 ዓመታት ኣቢሉ እዩ ኣብ ከተማ ዓዲግራት ብዝነበሮ ዶብ ኣልባ ስልጣን፣ ኣሽምባይ ውነ ንዘለዎ ወዲ ሰብስ ንቐላሚንጦሳትን ንኣዕዋፍን እውን ኣንቀጥቂጡ ዝገዝእ ዝነበረ ጅግና እዩ ነይሩ። ይትረፍ ዶ ብኣካል ርእይዎስ ሽሙ ሰሚዑ ዘይስንብድ ሰብ እውን ኣይነበረን። ምናልባት ደርግ ብተኣምር እንተተኣልዩ እሞ በቲ ዝትካእ መንግስቲ ክጥየቕ እንተኾይኑ እምበር፣ ደርግ ኣብ ዓለም ብህይወት እናሃለወ ከምዚ ዝበለ ውርደት ክገጥሞ ኢሉ ዝጥርጥር ወዲ ዓዲግራት ፍጹም ኣይነበረን። ቅድሚኡ ኣብ ታሪኽ ኢትዮጵያ መገዛእ ኣባላቱ ዘጥፍእ ስርዓተ መንግስቲ ተራእዩ ስለ ዘይፈልጥ እዩ። ብዝኾነ፣ ንሱ ንምንታይ ኣብኡ ኮፍ ኢሉ ከም ዝነበረን ኣነ እውን ንምንታይ ንሱ ብዘለሉ ከም ዝተጸዋዕኹን ግን ክርድአኒ ኣይከኣለን። ገሪምኒ። በል ንገሮ ኢሉ ሞራል ትእዛዝ ሃበ። ኣነ እውን ከምቶም ካልኦት ካድረታት ካብ ምኽሪ ይሓልፍን ኢለ ማዕዳ ክሰምዕ ተጸበኹ። እወ፣ ኣብ ኣዲስ ኣበባ ናይ ህወሓት ውድባዊ ላዕለዋይ ኣካለይ ንሱ እዩ ነይሩ። ውድባዊ ፖለቲካዊ ጽሑፋትን እዋናውያን ዜናታትን ብኡ ኣቢሉ ይበጽሐኒ ነይሩ። ኣነ እውን ብወገነይ ናብ ታሕተዎት ኣካላት የመሓላልፍ ነይረ። ንውድብና ዝወሃብ ወርሓዊ መዋጮ ካብ ታሕተዎት ኣካላት ኣኪበ ኣብ ፖስታ እናዓሸግኩ ድማ ይህቦ እየ ነይረ። ደሓር ናብ ሃረር ተቐይረ ምስ ከድኩ እውን እቲ ዘድሊ ውድባዊ ርክብ ዝዘርግሐለይ ንሱ እዩ ነይሩ። ብምባል ቃለ ኑዛዜኡ ሃበ። እሞ ዝብሎን ዝሓስቦን ጠፊእኒ ብዙሓት ደቃይቓት ኣሕለፍኩ። ወይ ርእሱ ዘይርዎ ወይ ድማ ብበዝሒ ስቓይን ስንባደን ገግዩኒ ክኸውን ኣለዎ ኢለ ስለ ዝገመትኩ፣ ግን ንምዃኑ ኣለሊኻኒ ዲኻ? ክብል ሓተትክዎ ብትሕትና። ወዲ ውድበይ እንዲኻ፣ ንምንታይ ደኣ ዝገግየካ? ሓቢርና ብዙሕ ቅዉም ነገራት ዝሰራሕና ሰባት ከመይ ጌርና ንረሳሳዕ? ብምባል ንሓንቲ ሰከንድ እውን ሰጋእ እንተይበለ ርግጸኛ ኮይኑ ተዛረበ። ሓደ ሻዕ ኣባል ህወሓት ኢለ ስለ ዝፈረምኩ፣ ናብ ዘየድሊ ክትዕ ኣይኣቱን። ብዛዕባኡ ብመንገደይ ኣሚነሉ ስለ ዝሓደርኩ፣ ብዛዕባ እዚ ጉዳይ ብመንገደይ ኣሚነሉ ስለ ዝሓደርኩ፣ ደጊም ፈዓራ የብለይን። ንዓይ ዘሕዝነኒ ዘሎ ግን፣ ብዘይወዓልክዎ ኣሚነ ምቕባለይ እንተይኮነስ፣ ትማሊ ናይ ከተማን ናይ ቀይ ሽብር ሓላፊ ኣብ ዝነበረሉ እዋን፣ ኣብ ዝረኸቦ ኣጋጣሚ ብዘይ ምሕረት ክጸሪ ዘይኽእል ጸቢብ ኣእምሮ እናበለ እናኣሰረ ከም ዘየሳቕየኒ፣ ሎሚ ላዕለዋይ ኣካሉ ገይሩ ከቕርበኒ ምሕሳቡ እዩ። እዚ ጉዳይ ብዓቕሊ ጽበት ገይርዎ ክኸውን ይኽእል እዩ። ይኹን እምበር፣ ምሳይ ኣይኮነን ክገብሮ ዘለዎ፣ ምስ ካልኦት ብጾት እዩ ክገብሮ ዘለዎ። ኣብ ስልጣን ኣብ ዝነበረሉ እዋን ብፍርዱ ቀቲሉንስ፣ ሎሚ ምስ ወደቐ እውን ተመላሊኡኒ ይጠፍእ ኣሎ ማለት እዩ ብሕልንኡ። ስለዚ እዚ ሰብ እዚ ክልተ ግዜ እዩ ዝቐትለኒ ዘሎ። ቢያድግልኝ በልክዎ ደጊመ ብዓቕሊ ጽበት። ናይ ማን ንስኻ ኣባል ህወሓት ኢኻ? ሓተትክዎ። እወ በለ ብሕጫጨ እናሰሓቐን ንዓይ ኣብ ግምት እናእተወን። ንዓይ እውን ብናይ ህወሓት ኣባልነት ትፈልጠኒ? ስለምንታይ ደኣ እሞ ብዘይኮነ ጥቅነካ ኣለኹ? በለኒ ሕዚ እውን ዘረብኡ ጸባቢቑ። ነቲ ኣብ መንጎና ዝነበረ መርማሪ ከእምን ብዝመስል ኣካላዊ ምንቅስቓስ 10 ግዜ ግልጽ ምልጽ ይብል ኣሎ። ኣሃ፣ ቅድሚ 5 ዓማውቲ ኣብ ከተማ ዓዲግራት ናይ ተሓሕት ኣባል ኢኻ ኢልካ ኣሲርካኒ ነይርካ። ንኽትቀትለኒ እውን ዝኸኣልካዮ ኩሉ ጌርካ ኢኻ። መዓልተይ ስለ ዘይኣኸለ ግና ብፍቓድ ፈጣሪ እየ ተሪፈ። ሎሚኸ ከምቲ ዝጀመርካዮ ክተላእመኒ ስለ ዝደለኻ ዲኻ ኣብ ክሳደይ ገመድ ተእትወለይ ዘለኻ? ግን እስከ ሓንቲ ሕቶ ክሓተካ። ሻቡ ሓላፊ ናይ ቀይ ሽብር እናሃለኻ ዘይድፈር ኣንበሳ ዶ ትመስል ኣይነበርካን? ሎሚ ደኣ እንታይ ኾንካ? ካልእ እንተተረፈስ ነቲ ኣሚንካ ዝገበርካዮ ብጽንዓት እኳ ኣይትሞተሉን? ምሳይ ምስ ሓደ ከም ለቖታ ትኣስረንን ትፈትሐንን ዝነበርካ ተራ ሰብ ዝሰራሕክዎ እንኮ ህወሓታዊ ፖለቲካዊ ስራሕቲ ከም ዘየለ ልብኻ ብጥላል ይፈልጦ እዩ። ስለዚ እቲ ካብ ታሕቲ ኣልዒሉ ኣብ ስልጣን ዘቐመጠካ ኣብዮት፣ እቲ ክንዲ ዝተኽኣለካ ዘገልገልካዮ ኣብዮት፣ ኣብዮት የገዛ ልጆቿን ትበላለች ብዝብል ኣብዮታዊ መርሕ ክበልዐካ እንተደለየ፣ ንዓይ ንምንታይ ትመላለአኒ? ኣነ ናብራ ጨኒቑኒ ካብ ሃገር ክወጽእ ዝፈተንኩ ሰብ እየ። ፍለጥ፣ ዋላ እውን ኣባል ህወሓት እንተኾንኩ ናይ ባዕለይ ስርዒት ስለ ዘለኒ ብኽብረትካ ኢድካ ካብ ዝባነይ ኣልዕል በይዛኻ ኢለ ናይ ውሽጢ ልበይ ኣውጻእኹ። ብሕሶት እዩ ጠቂኑኒ ዲኻ ትብል ዘለኻ? ኢሉ መርማሪየይ ብዘይ ገለ ተጽዕኖ ሓተተኒ። እወ፣ እዚ እኮ ብቐሊል ዝረአ ነገር ኣይኮነን በልኩ ኣነ እውን ብሓቦ። ኣስዒበ እውን፣ እዚ ሰብ እዚ ናይ ብዙሓት ወገናት ህይወት ዘሕለፈ ሰብ እዩ። ንድሕሪት ተመሊስና እንተርኢና፣ እንድሕር ንሱ ናይ ህወሓት ኣባል ኮይኑ፣ ነቶም ብናይ ህወሓት ኣባልነት እናወንጀለ ዝቐትሎም ዝነበረ ሰባት፣ ብናይ ህወሓት ትእዛዝ ዝቐትሎም ንጹሃን ዜጋታት እዮም ነይሮም ማለት እዩ። ከምኡ እናበለ እቲ ወንጀል ናባይ ክጥቕልሎ እዩ ደልዩ ዘሎ። ዘይተረድአኒ ዘሎ፣ ንሱ ዘፍሰሶ ደም ስለምንታይ እዩ ናባይ ዝደፍኦ? ስለምንታይ ንዓይ ይለኽየኒ? ናይ ኣብዮትን ጸረ ኣብዮትን ጉዳይ ዘይኮነስ ናይ ደምነት ጉዳይ እዩ እዚ። ሞት እኳ እንተመጸ ንጽህናይን ሕጹባት ኣእዳወይን ሒዘ ናብ መቓብረይ እወርድ እምበር ኢለ እንቃዕ ተንፈስኩ። ግልግል። ህዋ፣ ኣንታ ብጻይ ኢሉ ንመርማሪየይ ጸውዐ። ኢዱ ናባይ ወጥ እናበለ፣ ኣዒንቱ ግን ኣብኡ ተኺሉ እዩ። ካሳሁን እኮ ደራፊ፣ ናይ መድረኽ ሰብን ጋዜጠኛን እዩ። ብዘረባ ደኣ መን ክኽእሎ? ከም ዝገበርካ ጌርካ እምኖ እምበር ዝገብረልካ ሰብ ኣይኮነን ብምባል ብድፍረት ሓበሬታ ሃበ። ብበትሪ ጌርካ እሺ ብሎ ማለቱ እዩ። እምንስያ እንተወደቕካ የንትዐካ፣ እንተወደቕካዮ እውን የንትዐካ ድዩ ዝበሃል? ንስኻ እንዶ ግዳ ካድረን፣ ካብ ካድረ ንላዕሊ ዝዛረብ ሰብ ኣሎ ድዩ? ሓቂ እንተሊካ ስለምንታይ ትፈርሕ? መርማሪ እውን እኮ መን ሓቀኛ መን ዘይሓቀኛ ፈልዩ ክፈልጥ እዩ ዝደሊ። ንስኻ ግን ኣብ ካድረነትካ ተጠዋሪ እምበር መትከላዊ ጽንዓት ከም ዘይነበረካ ኣፍሊጥካ ኣለኻ። ጽኑዓት ኣብዮታውያን ዝመጸ እንተመጸ ፈረኽረኽ ዝብሉ ኣይኮኑን። ንሃገር ክጠቕሙ ዝነበሩ ሰባት ብኢድካ ምሕላፎም ግን ኣዝዩ እዩ ዘሕዝን። ኢለ ናብ ህልኻዊ ዘረባ ምእታው እንትጅምር፣ መርማሪ ብጽፍዒት ኣብ ማእከል ገጸይ ሓፈሰለይ። ኣንታ ለፍላፊ ጤል፣ ጸዊኻ ኣይትደክምን። ሕዚ ኸ ኣሚንካ ዶ? ንሕና ካብ ጭቡጥ ነገር ተላዒልና ኢና ንገበነኛታት እንሕዝ። ስለዚ ካብ ኣፉ ሰሚዕኻዮ ኣለኻ። ካብዚ ንድሓር ኣብዚ ነይረ ኣብቲ ነይረ ዝበሃል ነገር የለን። ነቲ ብጽኑዕ ዲሲፕሊን ኣሲርካዮ ዘለኻ ለቖታኻ ፍትሓዮ ኢሉ ብርግጺት ኣብ ኣፍ ልበይ ሰንዲሑ ንድሕሪት ሸንደወኒ። ስማዕ ሞራል፣ ካብ ነብሰይ ንላዕሊ ዝኣምኖ ሰብ የብለይን። በትሪ በዚሑኒ ደኣ እወ ኢለካ እምበር፣ ከም በረድ ጽሩይ እየ። ቢያድግልኝ ሰብን እግዚኣብሄርን ዝፈልጥዎ ናይ ቀይ ሽብር ካድረ እምበር ኣባል ህወሓት ኣይኮነን። ኣብ ክንዲ ነንሕድሕድና እናናኸስኩም ክትቀትሉና ግዘ ትወስዱ፣ ስለምንታይ ኣብ ሓደ ስታድዮም ኣኪብኩም ወይ እውን ኣብ ሓደ ቦታ ዓጊትኩም ኣኪብኩም ብቦምብ ዘይትውድኡና? ኢለ ሕዚ እውን ናይ ውሽጢ ልበይ ሓንኲኸ ነገርክዎም። ንርእሰይ ዝቆጻጸረሉ ልጓም እውን ተበቲኹ። ሞራልካ እንትወድቕን ሰብኣዊ ክብረትካ እንትግሰስን ኣዝዩ ሓደገኛ ናብ ዝኾነ ኣእምሮኣዊ ኩነታት ኢኻ እትኣቱ። ርኢኻዮ ዘይትፈልጥ ጽልኢ ኣብ ውሽጥኻ ብዘለኣለማውነት ይትከል። ወዮ ንስኻ እውን ኣእምሮኣዊ ሰላም ኣይትረክብን። ወዮ ዕድል እንተረኺብካ እውን እትምሕሮ ሰብ ፍጹም ኣይህልን። ትረኻ ብድወት።